ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 23 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። መራሕቲ ህንዲ፣ ኔዘርላንድስ፣ ኣየርላንድን ሩስያን ናይ ዮሃና መልእኽቲ ሰዲዶም። መበል 31 በዓል ናጽነት ኤርትራ ኣብ ኢትዮጵያ ብድምቀት ተጸንቢሉ። ኣብ ዓዲ ፈለስቲ ብልዕሊ 3 ሚልዮን ናቕፋ ፕሮጀክት ማይ ተዋዲዱ። ቻይና ብኣሜሪካ ንዝቐረበ እማመ ቁጠባዊ መቓን ኢንዶ ፓሲፊክ ተቓዊማቶ። ግጭት ሶርያ ብሰላማዊ መንገዲ ንምፍታሕ ዘኽእል ኣኼባ ዳግማይ ክብገስ ምዃኑ ተሓቢሩ። መንግስቲ ኣሜሪካ ሕጽረት መግቢ ህጻናት ንምቅላል ካብ ኩባንያታት ኤውሮጳ ከእቱ ጀሚሩ። ዝርዝር ዜና። መራሕቲ ህንዲ፣ ኔዘርላንድስ፣ ኣየርላንድን ሩስያን ብምኽንያት ጽምብል መበል 31 ዓመት ናጽነት ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ህንዲ ራም ናት ኮቪንድ፣ ንጉስ ኔዘርላንድስ ዊልያም ኣሌክሳንደር፣ ፕሬዚደንት ኣየርላንድ ሚካኤል ሂግንስ፣ ከምኡውን ፕሬዚደንት ፌደሬሽን ሩስያ ቭላድሚር ፑቲን ናብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን፣ ንኤርትራን ህዝባን ድማ ራህዋን ሰላምን ተመንዮም። ፕሬዚደንት ራም ናት ኮቪንድ ብስሙ ከምኡውን ብስም መንግስትን ህዝብን ህንዲ ኣብ ዝሰደዶ መልእኽቲ፣ ኣብ መንጎ ኤርትራን ህንድን ዘሎ ሕውነታዊ ዝምድና ብመንፈስ ክልተኣዊ ረብሓ ብዝበለጸ ከም ዝምዕብል ዘለዎ ጽኑዕ እምነት ገሊጹ። ፕሬዚደንት ቭላድሚር ፑቲን ብወገኑ፣ ሩስያን ኤርትራን ዓሚቕ ሕውነታዊ ዝምድና ከም ዘለወን ብምጥቃስ፣ ዝያዳ ምምዕባሉ ንረብሓታት ህዝብታትን ከምኡውን ንዞባዊ ጸጥታን ርግኣትን ዘገልግል ከም ዝኾነ ኣነጺሩ። መበል 31 ዓመት ናጽነት ኤርትራ ኣብ ኢትዮጵያ ብድምቀት ተጸንቢሉ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ሚካኤል ሓድጉ ከቕርቦ እዩ። ኤምባሲ ኤርትራ ኣብ ኢትዮጵያ፣ ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ምስ ኤርትራውያን ነበርቲ ኢትዮጵያ ብምትሕብባር ብምኽንያት መበል 31 ዓመት ናጽነት ኤርትራ ድሙቕ ጽምብል ወዲቡ። ኣብቲ ንያትና ነጻ ሕርያና ብዝብል ቴማ ብ21 ግንቦት ኣብ ማእከል ከተማ ኣዲስ ኣበባ ኣብ ዝርከብ ኣደባባይ ምሕዝነት ዝተኻየደ ምዕሩግ ጽምብል፣ ሰብ መዚ መንግስቲ ኢትዮጵያ፣ ኣብ ኣዲስ ኣበባ ዝመደበሮም ማሕበረሰብ ዲፕሎማሲ፣ ሓለፍቲ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ከምኡ እውን በሽሓት ዝቑጸሩ ኤርትራውያን ተሳቲፎም። ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ኣቶ ቢንያም በርሀ ኣብ ዘስምዖ ቃል፣ ኤርትራዊ ኣብ ዝሃለወ ይሃሉ ን24 ግንቦት ብድምቀት ዝጽምብለሉ ምኽንያት፣ ምስቲ ናጽነት ንምምጻእን ልኡላውነት ንምውሓስን ዝተኸፍለ መዘና ኣልቦ መስዋእቲ ዝዳረግ ሃገር ናይ ምህናጽ መብጽዑ ንምሕዳስ ምዃኑ ብምግላጽ፣ ኤርትራ ምስ ኢትዮጵያን ካልኦት ሃገራት ቀርኒ ኣፍሪቃን ዝጀመረቶ ናይ ሰላምን ምሕዝነትን መደባት፣ ክሳብ ኣፍሪቃ ለኽ ምትሕግጋዝን ሽርክነትን ንምምዕባሉ ሃኒጻ ኣበርክቶኣን ጽምዶኣን ክትቅጽል ምዃና ኣረጋጊጹ። ኣብ ሚኒስትሪ ጉዳያት ወጻኢ ኢትዮጵያ ዋና ዳይሬክተር ጉዳያት ኣፍሪቃ ኣምባሳደር ፍስሃ ሻውል መንግስቲ ኢትዮጵያ ወኪሉ ኣብ ዘስምዖ ቃል፣ ኣብ መንጎ ኤርትራን ኢትዮጵያን ዝተጀመረ መስርሕ ሰላምን ምሕዝነትን ንድሕሪት ዝምለስ ከም ዘይኮነ ብምንጻር፣ ብዝለዓለ ሽርክነት፣ ምሕዝነትን ምምልላእን ናብ ልምዓትን ምዕባለን ንኽምርሻ ብዝያዳ ከም ዝስራሓሉ ገሊጹ። እቲ ጽምብል ንክብርን ርዝነትን መዓልቲ ናጽነት ብዘንጸባርቕ ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መደብ፣ ከምኡ እውን ምርኢት ባህላዊ ኣልባሳት፣ ኣሳእልን ቅብኣን ተሰንዩ ምንባሩ፣ ከም ኣካል ናይቲ ጽምብል እውን ግጥማት ኩዕሶ እግሪ ኣብ መንጎ ጋንታታት ኤርትራውያን መንእሰያት ከም ተኻየደ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። መበል 31 ዓመት በዓል ናጽነት ብደረጃ ዞባ ደቡባዊ ቀይሕ ባሕሪ ንያትና ናጻ ሕርያና ብዝብል ቴማ ሎሚ 23 ግንቦት ኣብ ከተማ ዓሰብ ብኽብ ዝበለ ስነ ስርዓት ተጸንቢሉ። ኣብቲ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ፣ ሱልጣን ራሓይታ ዓብዱልቃድር ዳውድ፣ ኣዘዝቲ ሰራዊትን ካልኦት ሓለፍትን ህዝብን ዝተሳተፍዎ ጽምብል፣ ነቲ ዕለት ንምምዕራግ ዝተዳለወ ንትርጉም ናጽነት ከምኡውን ስሊኣ ዝተኸፍለ ዋጋን እተሰክሞ ሕድርን ዘንጸባርቕ ባህላውን ስነ ጥበባውን መሰናድኦታት ቀሪቡ። ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ 24 ግንቦት ካብ ድቕድቕ ጸላም ናብ ድሙቕ ብርሃን ዘሰጋገረት ክብርቲ ዕለት ብምዃና፣ ህዝቢ ኤርትራ ኣብ ውሽጥን ወጻእን ንኽብራን ርዝነታን ብዝምጥን ኣገባብ ከም ዘብዕላ ብምጥቃስ፣ ሎሚ ዓመት ድማ ሳላ ሓያል መኸትኡን ናይ ምግባር ዓቕሙን ኣብ ድርኩኺት ሓድሽ ምዕራፍ ኮይኑ የብዕላ ብምህላዉ ፍሉይነት ከም ዘለዋ ሓቢሩ። ካብ ጉዕዞ ልምዓት ንምኹላፍና ዝተፋሕሰ ግዳማዊ ተጻብኦታትን ቅሉዕ ወራራትን ሳላ ንጹር ራኢናን ናጻ መስመርናን ከም ዝተመከተ ዝጠቐሰ ኣምባሳደር መሓመድ ስዒድ፣ ኣብ መጻኢ ከጋጥም ዝኽእል ተመሳሳሊ ተርእዮታት ንምፍሻል እውን ንጡፍ መኸተናን ድልውነትናን ምድራዕ ኣገዳሲ ከም ዝኾነ ኣዘኻኺሩ። ዋና ዳይረክተር ክፍሊ ባህልን ስፖርትን ወይዘሮ ሓዋ መሓመድ ብወገና፣ መበል 31 ዓመት በዓል ናጽነት ኣብ ኩለን ምምሕዳራት ከባቢ ህዝቢ ምስ ኣባላት ሓይልታት ምክልኻል ብምዃን ብድምቀት ክጽምብሎ ከም ዝቐነየ ብምጥቃስ፣ ኣበርክቶ ንዝገበሩ ትካላት ሞጒሳ። መደባት ጽምብል በዓል 31 ዓመት ናጽነት ኣብ ከተማ ዓሰብ ክሳዕ 26 ግንቦት ኣብ ቀጽሪ ራስ ጎምቦ ብዝካየድ ባህላውን ስነ ጥበባውን ንጥፈታት ክቕጽል ምዃኑ ወኪል ኤሪና ሓቢሩ። ነበርቲ ከተማ ዓሰብ ብ21 ግንቦት ኣብ ምምሕዳራት ከባቢ ሸኻይቶ፣ ዓስቡይን ብሌን ኮማን ኮማዊ ዳሳት ብምትካል ብባህላዊ ጸወታታት ድሙቕ ጽምብል ከም ዘካየዱ ዝዝከር እዩ። መበል 31 ዓመት ናጽነት ኤርትራ፣ ንያትና ናጻ ሕርያና ብዝብል ቴማ ትማል 22 ግንቦት ኣብ ሳዋ ብዝተፈላለየ መሰናድኦታት ብልዑል መዓርግ ተባዒሉ። እቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይ ዝተሳተፎ ስነ ስርዓት ብሰልፊ ተምሃሮ፣ ስፖርታዊ ውድድራት ከምኡውን ባህላውን ስነ ጥበባውን መሰናድኦታት ደሚቑ ነይሩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደይ ኣብ ዘስምዖ ቃል፣ ጽምብል ናጽነት ማዕረ ማዕረቲ እንገብሮ ድግስ ኣብ ትግባረ ሕድሪ ሰማእታት ክሳዕ ክንደይ ኣብ መብጽዓና ከም ዝጸናዕና ንነፍስና እንሓተሉ ኣጋጣሚ ምዃኑ ብምጥቃስ፣ ሃገራዊ ራእይ ንምስማር ኣብ ዝዕመም ዘሎ ስራሕ ማዕረ ተሳታፍነትን ኣበርክቶን ምእንቲ ክህልወና ብውህደት ምስራሕ ወሳኒ ምዃኑ ገሊጹ። ኣብ መወዳእታ ብማእከል ስልጠና ሃገራዊ ኣገልግሎትን ማእከል ሞያዊ ስልጠናታትን ተወዲቡ ክካየድ ኣብ ዝቐነየ ስፖርታዊ ውድድራት ብጋንታን ብውልቅን ንዝተዓወቱ ሽልማት ተዓዲሉ። ኣብቲ ጽምብል ኣባላት ማእከል ስልጠና ሃገራዊ ኣገልግሎት፣ ኣለይቲ ተምሃሮ፣ ኣብ መበል 34 ዙርያ ተዓሊሞም ዝተመረቑ ተምሃሮ ኣብያተ ትምህርቲ ሞያ፣ ከምኡውን ንመመረቕታ ተዳልዮም ዘለዉ ኣባላት 13 ኮርስ ማእከል ሞያዊ ስልጠናታት ከም ዝተሳተፉ ወኪል ኤሪና ሓቢሩ። ኤርትራውያን ነበርቲ ሆላንድ፣ ጅዳ ስዑዲ ዓረብ፣ ቬና ኦስትርያን ሻርሎት ሰሜን ካሮላይናን ንያትና ናጻ ሕርያና ብዝብል ቴማ ጽምብል ናጽነት ኤርትራ ብልዑል ማዕርግ ኣብዒሎም። ከካብ ቦትኡ ዝበጽሐና ጸብጻባት ኣሎ፣ ፍርቱና ዓንዶም ክተቕርቦ እያ። ኤርትራውያን ነበርቲ ሆላንድ ብ20 ጉንበት ኣብ ከተማ ራይስቫክ ኣብ ዝገበርዎ ኣስታት 1000 ዜጋታት ዝተሳተፍዎ ውዕዉዕ ስነ ስርዓት፣ ኣቦ መንበር ሽማግለ በዓላት ኣቶ ሚካኤል ተስፋማርያም፣ ህዝቢ ኤርትራ ኣብ ውሽጥን ወጻእን ኣብ ምምጻእ ናጽነትን ምዕቃብ ልኡላውነትን ዘርኣዮ ሓድነትን ጅግንነትን ዘመዝገቦ ዓወታትን፣ ሕጂ እውን ኣብ መደባት መኸተ ብዝለዓለ ይደግሞ ከም ዘሎ ብምጥቃስ፣ መጻኢ ኤርትራ ብሩህ ከም ዝኾነ ገሊጹ። ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤነሉክስን ኣቶ ነጋሲ ካሕሳ ብወገኑ፣ ዝሓለፋ 30 ዓመታት፣ ከምተን ቅድሚኤን ዝነበራ 30 ዓመታት፣ ህዝቢ ኤርትራ ብድልዱል ሓድነቱ፣ ናጻ መስመሩ፣ ሃገራዊ ፍቕሩን ሓያል መኸትኡን ተኣምር ዝሰርሓለን ምንባረን፣ ዓመት መጸ ዝደምቕ ጽምብል ናጽነት ድማ መርኣያ ከም ዝኾነ ብምሕባር፣ የውሃንኡ ንመላእ ህዝቢ ኤርትራን ሓይልታት ምክልኻሉን ገሊጹ። ኤርትራውያን ነበርቲ ጅዳ፣ ስዑዲ ዓረብ፣ ብ19ን 20ን ጉንበት ኣብ ዘካየድዎ፣ ተማሃሮ ኣህጉራዊ ቤት ትምህርቲ ኤርትራን ጉጅለ ባህሊ ራእን ብዘቕረብዎ ትሕዝቶ ዝተሰነየ ድሙቕ ጽምብል፣ ሓላፊ ህዝባውን ኮማውን ጉዳያት ኣቶ መሓመድ ዓሊ ኣብ ዘስምዖ ቃል፣ ህዝቢ ኤርትራ ን24 ጉንበት ብልዑል ሓበን ዘኽብራን ዝዝክራን፣ ትርጉም ናይቲ ስለኣ ዝኸፈሎ ረዚን ዋጋ ስለ ዘመዝግብ ምዃኑ ብምጥቃስ፣ ኤርትራ ብሓያል መኸተ ህዝባን ሓይልታት ምክልኻላን ተሓፊራን ተኾሊዓን ከም እትነብር ዘጠራጥር ከም ዘየለ ኣስሚሩሉ። ኣብ መዛዘሚ ናይቲ ብመዛሙር፣ ግጥምታት፣ ደርፍታትን ካልእ መሰናድኦታትን ዝደመቐ ስነ ስርዓት፣ ብምኽንያት ጽምብል ናጽነት ንኣስታት ክልተ ቅነ ኣብ ዝቐጸለ ስፖርታዊ ንጥፈታት ኩዕሶ መርበብ፣ ኩዕሶ ሰኪዔትን ኩዕሶ እግርን ንዝተዓወቱ ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ኣብ ከተማ ሻርሎት፣ ሰሜን ካሮላይና ዝቕመጡ ዜጋታት ብ21 ጉንበት ብልዑል ክብሪ ኣብ ዝጸንበልዎ በዓል ናጽነት፣ ሃገራዊ ጥምረቶም ብምድልዳል መኸተኦም ከም ዘሐይሉ ኣረጋጊጾም። 24 ጉንበት ህዝቢ ኤርትራ ካብ ናይ መዋእል መግዛእቲ ብሓያል ቃልሱን መስዋእቱን ናጽነቱ ዘረጋግጸላ መዓልቲ ብርሃን ምዃና ዝገለጹ ቃል ዘስምዑ ሓለፍቲ ሃገራውያን ውዳቤታት፣ ትማሊ ነዚ ታሪኽ እዚ ዝሰርሐ ህዝቢ፣ ሎሚ እውን ንቕሓቱ ኣበሪኹ ኣብ መኸቶ ተጻብኦታት ክደግሞ ምርኣይ፣ ንዕዉት መስርሕ ምውርራስ ዘንጸባርቕ ምዃኑ ገሊጾም። ኣብ ከተማ ቪየና ኦስትርያ ዝነብሩ ኤርትራውያን ብወገኖም፣ ንጥምረቶም ዘጉልሕ ምዕሩግ ጽምብል ወዲቦም። ኣብቲ ብባህላውን ስነ ጥበባውን መሰናድኦታትን ናብ ቆልዑ ዝቐንዐ መደብን ዝተሰነየ ስነ ስርዓት፣ ፈተውትን መሓዙትን ኤርትራ ኢትዮጵያውያን፣ ሱዳናውያን፣ ደቡብ ሱዳናውያን፣ ኦስትራውያንን ካልኦትን ተሳቲፎም ነይሮም። ኣብ ዓዲ ፈለስቲ ንኡስ ዞባ ድባርዋ ብኣስታት 3.3 ሚልዮን ናቕፋ ዝተሃንጸ ፕሮጀክት ቀረብ ጽሩይ ዝስተ ማይ ተዛዚሙ ኣገልግሎት ክህብ ጀሚሩ። እዚ ብምውህሃድ ህዝብን መንግስትን ዝተዋደደ ብጸሓያዊ ጸዓት ዝሰርሕ ቀረብ ስርዓት ማይ፣ ካብ ምንጪ 4 ኪሎ ሜተር ዝተዘርግሐ ሻምብቆታት፣ 50 ሜተር ኪዩብ ማይ ዝሕዝ ባስካ፣ ከምኡውን ሽዱሽተ መዐደሊ ማይ ነቑጣታት ዘጠቓለለ እዩ። ኣመሓዳሪ ምምሕዳር ከባቢ ዓዲ ፈለስቲ ኣቶ የማነ ኣብ ምሕረተኣብ ኣብ ዝሃቦ ሓበሬታ፣ እቲ ፕሮጀክት ንትካላት ትምህርትን ጥዕናን እውን ከም ዘገልግል ጠቒሱ፣ ዝነበሮም ከቢድ ሕጽረት ማይ ኣብቂዑ መስተርሆ ከም ዝረኸቡ ገሊጹ። ንብዙሕ ዓመታት ዝቐጸለ ጸገም ማይ ስለ ዝነበሮም፣ ነዊሕ ተጓዒዘን ጽሬቱ ካብ ዘይተሓለወ ምንጭታት ብዝባነን ክጓርታ ከም ዝጸንሓ ዝሓበራ ነበርቲ ብወገነን፣ ሕጂ ግን ካብ ኣፍ ደገ ገዝአን ጽሩይ ማይ ክሰትያ ከም ዝበቕዓ ሓቢረን። ኪኖት ማይ ንምርካብ ዝነበሮም ጸገም፣ ግዳይ ብጉድለት ጽሬት ዝስዕቡ ማይ ወለድ ሕማማት ይኾኑ ከም ዝነበሩ ዝጠቐሱ ወሃብቲ ርእይቶ፣ እዚ ሓድሽ ፕሮጀክት ግና ካብ ብዙሕ ሃልኪ ከም ዘናግፎም ብምሕባር፣ ቀጻልነቱ ንምውሓስ ብደረጃ ዓዲ ኮሚቴ ቆይማ ንምሕደርኡን ሓለውኡን ዝምልከት ሕጋጋት ኣውጺኣ ክትሰርሕ ጀሚራ ከም ዘላ ገሊጾም። ዓዲ ፈለስቲ ካብ ድባርዋ ንሸነኽ ሰሜን ኣስታት 36 ኪሎ ሜተር ርሒቓ ትርከብ። ፌስቲቫል ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ካብ 16 ክሳዕ 19 ግንቦት ብውዕዉዕ መንፈስ ተኻይዱ። እዚ 11 ዓውድታት ትምህርቲ ዘፍረዮ ንጥፈታትን ዘንጸባርቕ ምርኢት ዝቐረበሉ ፌስቲቫል፣ ውድድራት ሓፈሻዊ ፍልጠትን ደርፍን፣ ስፖርታውን ስነ ጥበባውን ንጥፈታት፣ ከምኡውን ምርኢት ኣልባሳትን ካልእ መሰናድኦታትን ዘጠቓለለ ነይሩ። ዳይረክተር ጉዳያት ትምህርቲ ዶክተር ወልደትንሳኤ ተወልደ ኣብ ዝሃቦ ቃል፣ ጎኒ ጎኒ ኣካዳሚያዊ ትምህርቲ ዝተገብረ ውድድራት ክእለትን ተውህቦን ተምሃሮን ዝፍትሽን ዘንጸባርቐሉን፣ ከምኡውን ቀሊል ኣገባባት ተጠቒምካ ፍልጠት ተምሃሮ ዘስፍሕ ብልጫታት ዘለዎ ምዃኑ ገሊጹ። ሓላፊ ጉዳያት ተምሃሮ ዶክተር ኣሚነ ተወልደ ብወገኑ፣ ንዕላማን ኣገዳስነትን ናይቲ ፌስቲቫል ብምጥቃስ፣ ኣበርክቶ ንዝገበሩ ኣካላት ሞጊሱ። ኣብ መወዳእታ፣ ብመልክዕ ውድድር ኣብ ዝቐረበ ትሕዝቶን ዝተኻየደ ንጥፈታትን ንዝተዓወቱ ዋንጫን መዳልያታትን ተዓዲሉ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቀጽሉ ደጊምና ብኽብሪ ንዕድም። ኣሜሪካ ዘቕረበቶ እማመ ቁጠባዊ መቓን ኢንዶ ፓሲፊክ፣ ኣብቲ ዞባ ንዘለዋ ቁጠባዊ ዓብላልነት ንምውሓስ ዝዓለመ ፖለቲካዊ መሳርሒ ምዃኑ ብምግላጽ፣ መንግስቲ ቻይና ተቓዊምዎ። መንግስቲ ቻይና ነዚ ዝሕብር ዘሎ፣ ኣብ ደቡብ ኮርያን ጃፓንን ዑደት ዝፍጽም ዘሎ ፕሬዚደንት ኣሜሪካ ጆ ባይደን፣ ሓድሽ እማመ ቁጠባዊ መቓን ዞባ ኢንዶ ፓሲፊክ ክምስረት ድሕሪ ምጽውዑ እዩ። ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 22 ግንቦት ንፓኪስታናዊ መዘንኡ ቢላዋል ቡሁቶ ዛርዳሪ ተቐቢሉ ኣብ ዘካየዶ ርክብ፣ ቻይና ዞባዊ ምትሕብባር ንምትብባዕ ተበግሶታት ብምሉእነት ከም እትድግፍ ብምሕባር፣ ፍልልያትን ግርጭትን ንምፍጣር ንዝውሰድ ስጉምታት ግና ከም ዘይትቕበሎ ኣፍሊጡ። ሚስተር ዋንግ ዩ፣ ኣሜሪካ ካብ ሕቡእ ዕላማ ዘለዎ ቁጠባዊ ፖሊሲታት ተኣልያ ንኽፉት ንግዳዊ ሽርክነት ክትደፍእ እዩ ጸዊዑ ዘሎ። ቻይና ነቲ ኣሜሪካ ኣብ ዞባ ኤስያ እትገብሮ ውልቃዊ ረብሓታት ዘቐደመ ምትእትታው ብትሪ ክትቃወሞ ምጽንሓ ይፍለጥ። ግጭት ሶርያ ብሰላማዊ ፖለቲካዊ ዘተ ንምፍታሕ ዘኽእል ኣኼባ ኮሚቴ ፓርላማ እታ ሃገር ኣብ ምዝዛም ናይዚ ወርሒ እዚ ኣብ ከተማ ጄኔቫ ስዊዘርላንድ ዳግማይ ክበጋገስ ምዃኑ ተገሊጹ። እዚ 50 ወከልቲ መንግስቲ፣ 50 ወከልቲ ተቓወምቲ ሓይልታት ከምኡውን 50 ኣባላት ሲቪላዊ ማሕበረሰብ ሶርያ ዝኣባላቱ ኮሚቴ ብተበግሶ ሕቡራት ሃገራት ኣብ ዝካየድ መስርሕ ምንዳፍ ሓድሽ ቅዋም ከም ዝዝቲ ይሕበር ኣሎ። ከም ኣካል እቲ መደብ፣ ፍሉይ ልኡኽ ሕቡራት ሃገራት ኣብ ጉዳይ ሶርያ ጃየር ፔደርሰን ትማሊ 22 ግንቦት ኣብ ከተማ ደማስቆ ሶርያ ብምብጻሕ ምስ ሚኒስተር ጉዳያት ወጻኢ ፈይሰል ሚቕዳድ ከም ዝተራኸበ ተቓሊሑ። ክልቲኦም ሰብ መዚ ኣኼባ ናይቲ ኮሚቴ እወታዊ ውጽኢት ክርከቦ ዘለዎም ተስፋ ገሊጾም ኣለዉ። መንግስቲ ኣሜሪካ ኣብ ሃገሩ ኣጋጢሙ ዘሎ ሕጽረት መግቢ ህጻናት ንምቅላል ካብ ኤውሮጳ መግቢ ከእቱ ከም ዝጀመረ ኣፍሊጡ። ብመሰረት ሓበሬታ መንግስቲ ኣሜሪካ፣ ድሮ መግቢ ዝጸዓነት ናይ ፈለማ ወተሃደራዊት ነፋሪት ከም ዝኣተወትን እቲ መስርሕ ብዝሰፍሐ መልክዑ ከም ዝቕጽልን ተፈሊጡ። ኣሜሪካ ነቲ ተፈጢሩ ዘሎ ጸገም ንምቅላል ልዕሊ 1.5 ሚልዮን ኮንተይነራት ካብ ትካላት መፍረ መግቢ ህጻናት ኤውሮጳ እታው ንምግባር ወጢና ምህላዋ ፕሬዚደንት ባይደን ኣቐዲሙ ምሕባሩ ዝፍለጥ እዩ። ነቲ ሕጽረት ንምፍታሕ ኣቐዲሙ ዝተወስደ ስጉምቲ ዝጥቀስ ውጽኢት ስለ ዘይተረኽቦ፣ እቲ ጸገም እናገደደ ከም ዝመጸ እዮም ጸብጻባት ዝጠቕሱ። ሓለዋ ሰውራ ኢራን ሓደ ካብ ላዕለዎት ኣዘዝቱ ትማሊ 22 ግንቦት ኣብ ከተማ ቴህራን ከም ዝተቐንጸለ ኣፍሊጡ። እቲ ላዕለዋይ ወተሃደራዊ ኣዛዚ ኣብ መኪንኡ እንከሎ ብዝተተኮሰሉ ጠያይቲ ከም ዝተቐትለ ዝሓበረ ሓለዋ ሰውራ ኢራን፣ ምስቲ ጉዳይ ብዝተሓሓዝ ዝተጠርጠሩ ምስ መርበብ ስለያ እስራኤል ምትእስሳር ዘለዎም ኣብ ትሕቲ ቀይዲ ከም ዝኣተዉ ኣረዲኡ። ይኹን እምበር እስራኤል ብዛዕባ እቲ ጉዳይ ዝሃበቶ ሓበሬታ ዛጊት የለን። ኢራን ናይዚ ሓድሽ መጥቃዕቲ ሕነ ክትፈዲ ከም እትኽእል ይእመት ብምህላዉ፣ ኣብ መንጎ ክልቲኤን ሃገራት ዝጸንሐ ምትፍናን ካልእ ኣንፈት ከይሕዝ ስግኣት ኣሎ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ተደጋጋሚ መጥቃዕታት ከተካይድ ምጽንሓ ዝጠቕሱ ጸብጻባት፣ ኢራን እውን ኣብ ዒራቕ ከም ዘሎ ኣብ ልዕሊ እትገልጾ መደበራት ስለያ እስራኤል ተመሳሳሊ ስጉምታት ክትወስድ ምጽንሓ ይፍለጥ። እዚ ምዕባለታት እዚ ንክልቲኤን ሃገራት ጥራይ ዘይኮነ፣ ንጸጥታ ዞባ ማእከላይ ምብራቕ እውን መሊሱ ዘኸርር ምዃኑ ናይ ቀረባ ተዓዘብቲ ይገልጹ። መንግስቲ ሩስያ ላዕለዎት መራሕቲ ኣብ ልዕሊ ዝርከብዎም ኣስታት 1000 ኣሜሪካውያን ናይ መገሻ እገዳ ከም ዝወሰነ ሓቢሩ። ብመሰረት ሓበሬታ መንግስቲ ሩስያ፣ ፕሬዚደንት ጆ ባይደን፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒዮ ብሊንከንን ጸሓፊ ምክልኻል ሎይድ ኦስቲንን ዝርከብዎም ልዕሊ 960 ኣሜሪካውያን ናብ ሩስያ ከይኣትዉ ተኣጊዶም ኣለዉ። እቲ ስጉምቲ መልሰ ግብሪ ናይቲ ምምሕዳር ኣሜሪካ ኣብ ልዕሊ ሰብ መዚ ሩስያ ዘጽንዖ ተመሳሳሊ ውሳኔ ምዃኑ ተገሊጹ። እዚ ሓድሽ ስጉምቲ ኣሜሪካ ዓብላልን ናይ ዝሑል ኲናት ኣተሓሳስባን ከተወግድ እወታዊ ተራ ከም ዝህልዎ ሚኒስትሪ ጉዳያት ወጻኢ ሩስያ ሓቢሩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ሩስያ ላዕለዎት ሰበ ስልጣን ኣብ ልዕሊ ዝርከብዎም 26 ካናዳውያን ናይ መገሻ እገዳ ከም ዘንበረ ኣፍሊጡ። እቲ ስጉምቲ መንግስቲ ካናዳ ፕሬዚደንት ቭላዲሚር ፑቲን ዝርከቦም ኣስታት 1000 ኣባላት ቤት ጽሕፈት መንግስቲ ሩስያ ናብ ሃገሩ ከይኣትዉ ድሕሪ ምእጋዱ እዩ ዝስዕብ ዘሎ። ሃገራት ምዕራብን መሻርኽተንን ኣብ ልዕሊ ሩስያ ኩሉ መዳያዊ ጸቕጢ ንምፍጣር ዘካይድኦ ዘለዋ ውዲት ኣብ ልዕሊአን ብቐሊል ዘይግመት ጸገማት ይፈጥር ከም ዘሎ ጸብጻባት የረድኡ። ኣብ ሃገራት ኤውሮጳን ኣሜሪካን ተኸሲቱ ዘሎ ናህሪ ዋጋ መሰረታዊ ጠለባት ህይወት፣ ሃገራት ምዕራብ ኣብ ልዕሊ ሩስያ ድሕሪ ዝወሰንኦ እገዳታት ዝሰዓበ ምዃኑ እቶም ጸብጻባት ብተወሳኺ ይጠቕሱ። ኣብ ኣውስትራልያ ኣብ ዝተኻየደ ምርጫ መራሒ ሰልፊ ዕዮ ኣንቶኒ ኣልባነዝ ከም ዝተዓወተ ተገሊጹ። ብመሰረት ሓበሬታ፣ ኣንቶኒ ኣልባነዝ ካብ ጠቕላላ 151 መናብር 72 ክረክብ እንከሎ፣ ቀዳማይ ሚኒስተር ኮይኑ ክዓዪ ዝጸንሐ ስኮት ማሪሰን ድማ 55 መናብር ከም ዝረኸበ ተፈሊጡ። ኣንቶኒ ኣልባነዝ ሎሚ ሰኑይ 23 ግንቦት ሓድሽ ቀዳማይ ሚኒስተር ኣውስትራልያ ኮይኑ ቃለ መሓላ ፈጺሙ ኣሎ። ወዲ 59 ዓመት ኣልባነዝ ኣብ ምሕያሽ ናይ ወጻኢ ዝምድናታትን ምምካት ክሊማዊ ለውጥን ብዕቱብ ከም ዝሰርሕ ድሕሪ ዓወቱ ኣብ ዝሃቦ መግለጺ ተመባጺዑ ኣሎ። ኣብ ሰፊሕ ክፋላት ባንግላድሽን ህንድን ተኸሲቱ ዘሎ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት ልዕሊ 60 ሰባት ክሞቱ እንከለዉ፣ ልዕሊ 3 ሚልዮን ድማ ብኣሉታ ተጸልዮም ምህላዎም ጸብጻባት ሓቢሮም። በቲ ሓደጋ ኣብ ትሕተ ቅርጺ ናይ ቢልዮናት ዶላር ዝግመት ዕንወት ከም ዝወረደ ይግለጽ ኣሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ ሳልስቲ ክቕጽል ከም ዝኽእል ይእመት ብምህላው፣ እቲ ክሳራታት ክውስኽ ከም ዝኽእል ይሕበር ኣሎ። ኣብዚ እዋን እዚ ሰፊሕ ክፋል ህንዲ ብልዑል መጠን ዋዒ ተጠቒዑ ከም ዘሎ እውን ጸብጻባት የረድኡ። ብደረጃ ዓለም ዝኽሰት ዘሎ ክቱር ዋዒ፣ ቀዝሒ፣ ዕልቕልቕን ካልእ ባህርያዊ ሓደጋታትን ሳዕቤናት ክሊማዊ ነውጺ ምዃኑ ይግለጽ። ዝኸበርኩም ተኸታተልትና፣ ንሎሚ ቀትሪ ዝተዳለወ ዜና ንምፍጻም ኣርእስታቱ ክደግመልኩም። መራሕቲ ህንዲ፣ ኔዘርላንድስ፣ ኣየርላንድን ሩስያን ናይ ዮሃና መልእኽቲ ሰዲዶም። መበል 31 በዓል ናጽነት ኤርትራ ኣብ ኢትዮጵያ ብድምቀት ተጸንቢሉ። ኣብ ዓዲ ፈለስቲ ብልዕሊ 3 ሚልዮን ናቕፋ ፕሮጀክት ማይ ተዋዲዱ። ቻይና ብኣሜሪካ ንዝቐረበ እማመ ቁጠባዊ መቓን ኢንዶ ፓሲፊክ ተቓዊማቶ። ግጭት ሶርያ ብሰላማዊ መንገዲ ንምፍታሕ ዘኽእል ኣኼባ ዳግማይ ክብገስ ምዃኑ ተሓቢሩ። መንግስቲ ኣሜሪካ ሕጽረት መግቢ ህጻናት ንምቅላል ካብ ኩባንያታት ኤውሮጳ መግቢ ከእቱ ጀሚሩ። ዜና በዚ ተፈጺሙ። ርሑስ ቅንያት ናጽነት።